ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብቐዳም 12 ጥቅምቲ ዝተሰላሰለ ሓደ ካብ ዝዓበዩ ውድድራት ጉያ ጎቦ ዓለምና ኣብ ዝኾነ ስማርና ጎራ ኤርትራውያን ኣትለታት ኣንጸባሪቖም። ነቲ ንመበል 40 ግዜኡ ኣብ ስሎቫንያ ዝተኻየደ ሸውዓተ መድረኽ ናይ ጎቦ ውድድር ብርክት ዝበሉ ኣትለታት ተሳቲፎሞ እዮም። ብሓፈሻ ክረአ እንከሎ ድማ ፔትሮ ማሞ ንውድድሩ ብ42 ደቂቕን 17 ካልኢትን ግዜ ቀዳማይ ኮይኑ ክዕወተሉ እንከሎ፣ ፊሊሞን ኣብርሃም ድማ ብ42 ደቂቕን 21 ካልኢትን ግዜ ካልኣይ ኮይኑ ስዒቡ ኣትዩ። ስሎቬንያዊ ቤካን ቲሞቲጅ፣ እንግሊዛዊ ዶግላስ ኣንድሪው፣ ኢጣልያውያን ቨንደር ኣልቤርቶ፣ ዲማትስ ቤርናንድ፣ ሃንጋራዊ ስዛቦ ሳንዶር፣ ኢጣልያዊ ባላሲች ኣሌክስ፣ ኣየርላንዳዊ ሃና ስዛክ፣ ኣውስትራልያዊ ኤነርሆቨን ሃንሰን ካብ ሳልሳይ ክሳብ 10ይ ንዘሎ ደረጃ ተመቒሎሞ። ኣብ ተመሳሳሊ ደቂ ኣንስትዮ ዘካየደ ውድድር፣ ኬንያዊት ሞሪሲ ሉሲ ንውድድራ ብ50 ደቂቕን 55 ካልኢትን ግዜ ቀዳሚት ኮይና ፈጺማቶ። ቤት ትምህርቲ ዋርሳይ ይከኣሎ ስሩዕ ስፖርታዊ ንጥፈታቱ ፈሊሙ። ኣብ መኽፈቲ ዝተጋጠማ ጋንታታት መቓልሕን ደንደንን እየን ነይረን። ኣብ ቀዳማይ ደቂቕ ብደጀን መሓሪ ፈላሚት ሸቶ ብምቑጻር ጋንታ መቓልሕ መሪሕነታ ዓቂባ ንዕረፍቲ ወጺኣ። ድሕሪ ዕረፍቲ ኣብ መበል 50 ደቂቕ ጋንታ ደንደን ብዘካየደቶ ጻዕሪ ብሚልዮን ገብራት ማዕረ ትገብራ ሸቶ ሰሊጥዋ። ይኹን እምበር ዝለዓለ ኢድ ናይቲ ግጥም ሒዛ ዝነበረት መቓልሕ ኣብ ተወሳኺ 3 ደቂቕ ብመሓመድ ኢብራሂም ካልኣይቲ ሸቶ ብዘበርከተላ ኣቢላ ናይ 2 ብ1 ዓወታ ኣስተማቒራ። ብዘይካዚ ኣብ ዝተሰላሰለ ናይ መጻረዪ ጉያ እግሪ ቀዳማይ ቤትሮም ተስፋሂወት፣ ካልኣይ ሮቤል ፋኑስ፣ ሳልሳይ ኤቨን ተኽለ ክኾኑ እንከለዉ፣ ካብ ካልኣይ እብረ ቀዳማይ ዓብደልሃዲ ሳልሕ፣ ካልኣይ ሚልዮን ተኪኤ፣ ሳልሳይ ዋድሕ መሓመድ ኮይኖም። ኣብ ተመሳሳሊ ርሕቐት ናይ ደቂ ኣንስትዮ ቀዳመይቲ ፍርቱና ሓድሽ፣ ካልኣይቲ ትምኒት ሰሎሙን፣ ሳልሰይቲ ንያት ተኪኤ። ካብ ካልኣይ እብረ ቀዳመይቲ ልዋም ኣዛዝ፣ ካልኣይቲ ቅሳነት ኣንጎሶም፣ ሳልሰይቲ ኤደን ያዕቆብ። ኣካያዲ ስፖርት ማእከል ስልጠና ሃገራዊ ኣገልግሎት ሳዋ ኣቶ ብርሃነ ጸጋይ ነቲ ስፖርታዊ ንጥፈታት ኣመልኪቱ ኣብ ዝሃቦ መብርሂ ድማ፣ እቲ ተሰሪዑ ዘሎ መደብ ስፖርት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ኣብ ነፍሲ ወከፍ ሽዱሽተ ጋንታት ናይ ደቂ ተባዕትዮ፣ ሽዱሽተ ጋንታት ድማ ናይ ደቂ ኣንስትዮ ሓቒፈን ከም ዘለዋ ብምግላጽ፣ ኣብ ናይ ሓጺርን ነዊሕን ርሕቀት ጉያ እግሪ ድማ ንኽልቲኡ ጾታ ዘሳትፍ ውድድር ኣትለቲክስ ኣካል ናይቲ መደብ ምዃኑ ኣረዲኡ። ኣብ ዓለምና ን16 ዓመታት ብኻልእ ኣትለት ጓል ኣንስተይቲ ተታሒዙ ዝጸንሐ ክብረ ወሰን፣ ትማሊ ሰንበት ኣብ ቺካጎ ማራቶን ኬንያዊት ብርጌድ ኮስጌ ሴራቶ። እታ ጓል 25 ዓመት ኬንያዊት ጓል ኣንስተይቲ ንውድድራ ብ2 ሰዓትን 14 ደቂቕን 04 ካልኢትን ግዜ ብምዝዛም እያ ነቲ ን16 ዓመታት ብሪጣናዊት ኣትለት ፓውላ ራድክሊፍ ተታሒዙ ዝጸንሐ ክብረ ወሰን ብ81 ካልኢት ኣመሓይሻቶ። ድሕርቲ ኬንያዊት በርጌድ ኮስጌ ነቲ ታሪኻዊ ዓወት ምጉንጻፋ ድማ ነቲ ኣብ ሕቡራት መንግስታት ኣሜሪካ ዝተሰላሰለ ቺካጎ ማራቶን ነዊሕ ኣዋርሕ ከም ዝተዳለወትሉ ብምግላጽ፣ ከም መሰረት ጻዕራ ድማ ንዓወታ ክውን ክትገብር ምኽኣላ ገሊጻ። ኬንያዊ ኣትለት ኤሊድ ኪፕቾገ እውን ብቐዳም ኣብቲ ብኣቐላጠፍቲ ኣትለታት ማለት ፔስ ሜከር ምስኡ ዝተሳለየሉ ኣብ ርእሲ ከተማ ኣውስትርያ ቪየና ዝተሰላሰለ ናይ ማራቶን ውድድር ብትሕቲ 2 ሰዓት ማለት ብ1 ሰዓትን 59 ደቂቕን 40 ካልኢትን ግዜ ብምህራም እዩ ክብረ ወሰን ሒዙ እዩ። Here it is, it's Lawrence Cherono. Look at that, three athletes within 3 seconds of each other. Debela delighted with the two. ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።